سلام كمل لكم كوراتن فتواتن تخطاتلتي مدب سابوين بلاس أكال سابوين تايم سخونة ميديانا أبز قصلو أوانات رفع حزب تقرأ أمر رقاص حلواتن دحنة حزب تقرأ وحصاب مقبارة بزقبر قالسي بأنفت ميديا كان قورم زقبونا تقباراتنا مفز أمز تدالوا كلتا ميدياتاتين زن ميدياتات أب معباي كدقفونا بقوننا كتسلفو ممبرشب بمخوان دقاف كتقبرلنا بزاقات أمدحاتتنا نلو معانت كلتا عبيتنا تقطاتنا بخوم كنابلينا سرعة بالسقنا كوينا تاي ترفن بمباله أب مدلو تاي تقبر كم زقبو عمل كيتو بعصوب أبزكايدو مدرخ زبصحنا حدا ميسترو حبريتا كنكافلكم هنا جيتاچو ردا نايت المت غعزو اطناخير قاصيل يركب اتني حزين نايت المت منقدو ግን ንብዙ حزنن ልብ ሰበረን ኮይንሎ ብፍላይ ነዙ ይምድላውና ላይክ ኮሜንት ሼር ሰብስክራይብ እንዳጎርኩም ስትከታተሉ ብዝልዝር كحدت جيتاچو ردا زطمتن سرعت بلصقنا كويناታ يترفن بزبل زغبرو زلو مدلاو زطمت حبريتا كنكافلكم هنا حبيركم نصنحم سرعات بلصقنا ناب مولو كينات نمئتو مدلاو كم زمن داتا جالص يركب ابزقنيا سرعات بلصقنا اوشت ኢትዮጵያን ዝርከቡ ናይ መንግስቲ ሚድያን ናይ ውልቀ ኮይኖም ግን መንግስቲ ዝድግፉ ሚድያታት ሓዊሱ አኼባ አካይዱ ነይሩ ኣብታ አኼባ ድማ ውድብ ሕወሓትም ናብ ኩናት ንምእታው ወዲዩ ስለዚህ ፕሮፓጋንዳ ወፍሪ ኣብ ዝጥለበለ እዋን ይና ንርከብ ብምባል መምርሕታት ክህብ ተራይሎ ብፍላይ እትሕዘሎ ኩናታት ናብ ኩናት ከምርሕሉ ዝኽእል ኩነታት ብዕምቀት ትንታነ ዘቕረበ ላዕሎት ሰበስልጣን ስርዓት ብልጽግና قدم زي كوينات مولع جن عب بروباغندا وفري زلعلة تسمعنت كنركب عب دبلوماسية مدرخون علامات عبقون ناكس اللفالو زخ لالو بايتا نمفتار عب تقرأ زركب حزب ون ببروباغندا وفري عبقون ناكس اللفالو زخ البايتا مفتار كنسر ريحي جبا بمفال متقاسم نمفلات تخايل له كابز بتوساخون عب تقوان قلقالوت النيتورك مولو كقارت سلزخ عب مواسن تتقرأي كلتا ناي FM راديو تاعت زمح للفا طابعات كتكلاون سرعة بلصقنا وسانه كم زحلفه ان مفلات تخاله اتحاد بانفت رايات تخون اتحاد دما بانفت زوبا معرب تግራይ مخونو تغليصلو نزي تكبراون مغبار دما كاب كلهم ابت مدرخ تساتفو نايزي تفرالي تكالات ميديا ككلتا سب موصح ابزوم كلتا ناي راديو طابعات اباراتهم كوافرون بتمامرح مسرت كم استغلص يستحبر كابزو بتوسخون اتوم ميدياتات اب حدا وسان مسرتاو زخونه ጉዳይ تخرت جرام كسرحون ممرح كم زتو حابة استجلسه إذا قداي دما منجست فيدرال بترجعامي لبو أصفيحو نسلام بروالا قان تخفته بزي كينات كنبر زي خيل ودب حوحتنا بكينات نمتو كله نجرت أحيسي مسلو بر سلام عاتيون ناي سلام أمارات الرجيسو قبل علينا ورار نمفتصم يمسلو كابزو توسخون فيدرال منجسي نابزو كينات الزعات زلو تجديد يوزب الحبريتا كاب قربع وان جميرهم بستدراجو ملكعو بستنابب ملكعو نخ جمريو اتي حدش سوص ممرحي زملخته بحفشافت مدركن كوينات مولو كم زي ترف زي تنصبرقلو مدرك كم زنبريوم لحكم زوص زلو حبريتا زملختهم بز مسرت دما اب كلل امحران كالوت كللات زلو حزباو تقبالነት نمملاسون انصار حزب تግራይ زقنعم بفلاي مرحي ودب حوحات زختلو زلو أكايدا نحزب إثيوبيا ناب حدقا زأتو بحافش أدماني إثيوبيا زفرس أكايدا مخوانو بمنقد بروباغندا كن من أبن نخلالو زتدراجو زتنابب من كسقاس كن أكايدي قبا خبلي تغسو أمانغو حزبتاتا محران تقراين ون كبير سلئي بمزرم حدنات نمفتر نزقبرو زلو من كسقاس كن مكتو يقبا زبل قواماتهم كان تبارقو كم زترايو كابت مدرخ زبزحنا حبريتا يملاختم ጌታቸው ረዳ ናይ ጥልመት ክሕደት ጉዕዙ ኣጠናኺሩ ዝቐፀለ ይመስል ከም ዝፍለጥ ኣይተ ጌታቸው ረዳ ኣብ ሕሉፍ ናይ 2 ዓመታት ዘለቀ ጆኖሳይዳዊ ኩናት ኣብ መድረክ ፕሮፓጋንዳ ኣብ መድረክ ኮሙኒኬሽን ዝለዓለ ረብሓ ከም ዝነበሮ ይነገረሉ በዚ መሰረት እውን بوغن بركز زبولو تغارو سانيتايزر زبل مغساون كوهابو صنيح እዩ يخون بردحر كوينات تግራይ سلطان حاريفو زنبرو كبرتات كغفخ نفزخل ጥልመት ጥሒሉ ብርክት ዝበሉ ክሕደታት ክፍጽም ጸኒሕ እዩ እትዋና ክሕደት ሃይሉ ዝጀመረሉ ድማ ኣብ ፕሪቶሪያ ብዝተበጽሐ ስምምዕነት ንሓልዋትን ድሕነትን ህዝቢ ትግራይ ኣብ ሓደጋ ከውድቕ ዝኽእል ስምምዕነት መስርዓት ብልጽግና ተፈራሪሙ ብምምጻም
ኣብ ህልውና ህዝቢ ትግራይ ወሳኒ ዝተብሃለ ግፍዒ ፈጺሙ ዝመጸሉ ዕለት መንባሩ ዝፍለጥ እዩ። ብድሕሪ እውን ፕሬዚደንት ትግራይ ናይ ምዃን ዕድል ረኺቡ ንኽልተ ዓመታት ውድብ ሕወሓት ኣብ ምፍራስን ትካላዊ መስርሕ ትግራይ ኣብ ምዕናው መሰረት ገይሩ ሰፊሕቲ ስራሕ ክሰርሕ ድሕሪ ምጽናሕ 15 ጥሪ 2017 ዓ.ም ብኣቆጻጽራ ግዝ ልዑል ኮር ዝኾኑ ኣዘዝቲ ሰራዊት መከላኸሊ ትግራይ ህልውና ትግራይ ኣብ ትሕቲ መሪሕነት ጌታቸው ረዳ ኣብ ከቢድ ሓደጋ ይወድቕ ኣሎ ብዝብል ዘሕለፈ ውሳነ ስዒቡ ካብ ትግራይ ክወጽእ ተገዲዱ እዩ። ኣይተ ጌታቸው ረዳ ካብ ትግራይ ካብ ዝወጸ ላዕለት ጀሚሩ ግን ናይ ክሕደት ደረጃኡ ብዝለዓለ ደረጃ ከም ዝወሰኸ ይንገረሉ። ብፍላይ ድማ ጋዜጠኛ ቴዎድሮስ ጸጋይ ኣይተ ጌታቸው ረዳ ኣብቲ እዋን ንዘረአዮ መንቀሳቐሲ ልዕሊ ቀዳማይ ሚኒስተር ዶክተር ኣብይ ኣሕመድ ቀልጢፉ ብልጽግና ንምዃን ዝሓረፈ ውልቀ ሰብ ክብል ኣዝዩ ብዘገርም ኩነታት ክገልጾ ተራእዩ። ኣይተ ጌታቸው ረዳ ኣብ ጻኒሒቱ ቀዳማይ ሚኒስተር ዶክተር ኣብይ ኣሕመድ ልቢ ዘሞቐ እንትኸውን በዚ መሰረት ቀዳማይ ሚኒስተር ዶክተር ኣብይ ኣሕመድ ንክሕደት ኣይተ ጌታቸው ረዳ ይምጥን እዩ ዝበሎ ሹመት ሂብዎ እዩ። ኣብ ሚኒስትሪ ስልጣን ኣማኻሪ ቀዳማይ ሚኒስተር ኣብ ጉዳይ ምብራቕ ኣፍሪካ ኮይኑ ክሽወም ክኢሉ እዩ። ኣይተ ጌታቸው ረዳ በዚ መሰረት እውን ኣብ ዝተፈላለዩ መድረኻት ንብዙሓት ብዘገረመ መልክዑ ኣብ ልዕሊ ህዝቢ ትግራይ ጥልመት ብምፍጻም ብርክት ዝበሉ ምንቅስቓሳት ከካየደ ተራእዩ። እቲ ሕዚ ዝሕዝን ግን ንብዙሓት ልቢ ዝሰበረ ዘረብኡ ግን ኣብዚ ቅንያት ኣብ መከላከያ ዘዘጋጀዮ ናይ ብሔራዊ ድሕንነት መድረኽ ኣብ ዘሕለፎ መልእኽቲ ግን ናይ ብዙሓት ልቢ ዝሰበረ መልእኽቲ ሕሊፉሎ። ብፍላይ ኣብቲ 2013 ብኣቆጻጽራ ግእዝ ወርሒ ጥቅምቲ ዕለት 24 ኣብ ልዕሊ ህዝቢ ትግራይ ሃኢሉ ዝጀመረ ጆኖሳይዳዊ ኩናት ዝተጀመረ ኩናት ብወገን ትግራይ እዩ ዝብል ሓድሽ ሓበሬታ ከንጸባርቕ ተራእዩሎ። ብፍላይ ቀለብ ንዝሰፍረሉ ስርዓት ብልጽግና ንምሕጓስ ዝተጠቐሞም ቃላት ንመስዋዕትነት ትግራይ ዘረኸሰ ኮይኑ ተረኺቡሎም። ኣብቲ እዋን ከም ዝፍለጥ ጥቅምቲ 24 2013 ዓ.ም ብኣቆጻጽራ ግዝ ኣብ ልዕሊ ሰሜን እዝ ክሕደት ተፈጺሙ ብዝብል ስርዓት ብልጽግና በተደጋጋሚ ንዘቕርቦም ብዕራይ ወለዶ ዝኾኑ ክስታት ዘራጉድ ሓበሬታ እዩ ኣይተ ጌታቸው ረዳ ክህብ ዝተረእየ። ንዓመታት ኣብ ጎኒ ህዝቢ ትግራይ ተሰሊፎም ንህዝቢ ትግራይ ክድግፉ ዝጸንሑ ኣባላት ሰራዊት ምክልኻል ኢትዮጵያ ብሓይልታት ትግራይ ብዝባኖም ተወጊኦም እዮም ዝብል ሓበሬታ እዩ ኣይተ ጌታቸው ረዳ ኣብቲ መድረኽ ከንጸባርቕ ዝተረእየ። በዚ መልክዕ ንረብሓ ህዝቢ ትግራይ ጠሊምካ ኣብ ጎኒ ውልቀ መላኺ ስርዓት ብልጽግና ተሰሊፍካ ህዝብኻ በዚ ልክዕ ምኽሓድ ክንደየናይ ውድቀት ምዃኑ ዘንጸባርቐሉ መድረኽ እውን እንዳተባሃለሉ ይርከብ። እዚ ቅዋም ኣይተ ጌታቸው ረዳ ኣብ ገዳ ኣመራርሓ ኣባላት ስምረት እውን ውስን ዝተባሃለ ተቃውሞታት ይገጥሞ ከም ዘሎ ተገሊጹሎ። ብፍላይ ገለ ኣመራርሓ ኣባላት ውድብ ስምረት ኣብ ቀጻሊ ኣብ ልቢ ህዝቢ ትግራይ ኣቲና መሪሕነት ንምቁጽጻር ኣብ እንገብሮ ምንቅስቓስ ከምዚ ዓይነት መስመሩ ዝጠሓሰ ፈጺምና ኣብ ልቢ ህዝቢ ትግራይ ከይንኣቱ ክገብሩና ዝኽእሉ ቃላት ምጥቃም ፈጺሙ ተቐባልነት የብሉን ዝብሉ ተቃውሞታት እንደስምዑ ይርከቡ። ይኹን እምበር ቀለብ ስርዓት ብልጽግና ዝስፈረሎም ገለገለ ኣካላት ግን ንመልእኽቲ ጌታቸው ረዳ ብምድጋፍ ኣብ ውሽጢ እቲ ውድብ ክፍፍል ንኽፍጠር ምኽንያት ኮይኖም ይርከቡ። እዞም ሓይልታት ሓደ ብሓደ ምፍራሶም እንዳቐጸለ ይርከብ።